በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ለምንታይ አመንጎ ሙታን ሕያው ትደልዩ ንሱ ኣብዝየለን ተስዩም ሉቃስ 4:5 እዚ በዓለ ትንሣኤ ሞት ተሰዓረሉ መቃብር ተሰበረሉ ሕይወት ዝረኽብናሉ ዓብይ በዓል እዩ። አምላኽና መድኃኒና ኢየሱስ ክርስቶስ ካብ ሞት ከም ዝተንሥአ ብሞቱ ንሞት ከም ዝተዓረ ብልሽውን መቃብርን ከም ዘጥፍአ ዓለም ብርሃን ከም ዝተመልአት ቅድስት ቤተክርስቲያን ትመስክር። ወዲ እግዚአብሔር ካብ ቅድስት ድንግል ማርያም ተወሊዱ ኣብ መስቀል ተሰቂሉ ንዓለም ከም ዘድሓነ ብመሰረት እቲ ንኣዳም ዝኣተወ መጽብዓ ነቢያት 3 መዓልትን 3 ለይትን ኣብ መቃብር ከም ዝጸንሐ ንብልሽውና ከም ዘጥፍእን ብርሃነ ትንሣኤ ከም ዝገልጥ ተነቢዮም ነይሮም። ንኣብነት ቅዱስ ዳዊት ኣብ መዝሙረ ዳዊት 11:5 እግዚአብሔር መእሰሪ ሞት ሰቢሩ ከም ዝተንስእ ተነቢዩ ነይሩ። ክብሪ ንዑ ይኹን። ብመሰረት እቲ ንኣዳም ዝኣተወ መጽብዓ እግዚአብሔር ካብ ኣዴና ቅድስት ድንግል ማርያም ተወሊዱ ክምር ከሎ ድማ 3 መዓልትን 3 ለይትን ኣብ መቃብር ከም ዝጸንሐ ብድሕሪኡ ከም ብሓድሽ ከም ዝትንስእ ብልሽውና መቃብር ከም ዘጥፍእ ምሂሩ እዩ። እተን ጥቅስታት ድማ ከምቲ ዮናስ ኣብ ከብዲ እቲ ዓሳ ዓብይ ዓሳ 3 መዓልቲ 3 ለይትን ጸንሐ ከምኡ ድማ ወዲ ሰብ ኣብ ልዕሊ ምድሪ 3 መዓልትን 3 ለይትን ክኸውን እዩ። ማቴዎስ 12:40 ወዲ ሰብ ብዙሕ መከራ ክሳቀን ሽማግሌታት ሊቀ ካህናት ጸሓፍትን ክንጸግን ክቅተልን ሳልሰይቲ መዓልቲ ክትንስእን ይግባእ። ሉቃስ 9:91 ነዛ ቤተ መቅደስ እዚኣ ኣፍርሱዋ ብ3 መዓልቲ ድማ ክትንሳኤ ዮሐንስ ወንጌል 2:19 እግዚአብሔር ነቲ ዝተባሃለ ንምፍጻም 3 መዓልትን 3 ለይትን ኣብ መቃብር ሓለፈ። እዚ ስሌት መዓልቲ ንለይቲ ትስዕብ ለይቲ ድማ መዓልቲ ትስዕብ መዓልቲ ንለይቲ ትስዕብ ለይቲ ድማ ቀትሪ ትስዕብ ዝብል ኣገባብ ምሕሳብ ኮይኑ ወይታ ንቅድስቲ ነፍሱ ካብ ስጉኡ ብገዛ ፈቃዱ ድሕሪ ምፍላዩ ዓርቢ ኣብ ሰርኪ ናብ መቃብር ስለ ዝወረደ ዓርቢ ከም ሓንቲ መዓልቲ ይቁጸር። ቀዳም ሓደ መዓልቲ ሰንበት ድማ ሓንቲ መዓልቲ ትቁጸር። ምክንያቱ ፍርቂ ለይቲ ስለ ተንሥአ። ክብሪና ኣምላኽና ይኹን። ክርስቶስ ትንሣኤ ሕይወትን ንሞት ስዒሩ መቃብር ክፈትለይ ማዕጾ ክፈትለይ ከይበለ ሰንበት ፍርቂ ለይቲ ካብ ሞት ተስዩ እቲ መቃብር ብዘደንቕ ምስጢር ከም ዝተዓጸወ ኣብታ ሕሞት እቲኣ ዓለም ብብርሃን ተዋሒጣ ምስጢር ጽንሰቱ ልደቱ ምስጢር ትንሣኤ ዝሰማማዕ እዩ። ማለት ከምቲ ኣብ ምጽናሱ ልደቱ ናይ ኣዲኡ ቅድስት ድንግል ማርያም ማህተም ድንግልና ከይፈትሐ ተጠነሰን ዝተወልደን ከምኡውን ኣብ ዝተዓሸገ መቃብር ዘለዓለማዊ ምስሊ ናይቲ ደረት ኣልቦ ጥበብ ዝኾነ ኣምላኽ ተስዩ። ነዚ ቅድስት ቤተክርስቲያን ኣብ ቅዳሴኣ ሃሌሉያ ዮሴፍ ወኒቆዲሞስ ኮነዝዎ ለኢየሱስ በሰንዶናት ለዘተንሳ ሙታን በመንከረኪን ዮሴፍ ኒቆዲሞስ ነቲ ቅድሚ ዓለም ዝነበረን ሽኖ ዓለም ዝነብርን ብተኣምራዊ መለኮታዊ ስራሕ ካብ ሞት ተንሥአን ጎይታና ብብፍታ ተቕሊሎሞ ብምባል ንሳ ንደቂ ዓብየት ትንሣኤ እናመስከረት ፍጹም ሓጎስ ትንሣኤ ከየልዕሊ ኣመን ብርሃነከ ፈኑ ዲበነ ናብ ትንሣኤኻ ንኣምን ብርሃንካ ስለደልና ኢላ ትዝምር። ዕለተ ሰንበት ጎይታና ካብ ሞት ተንሥኡ ንሞት ዝተዓረላ መዓልቲ እያ። ናይ ክርስቲያን ሰበት ኢልና ከዓ ንኽብራ። ቅዱስ ዳዊትን ኣብ መዝሙረ ዳዊት 17:24 እታ እግዚአብሔር ዝፈጠራ መዓልቲ እዚኣ እያ ብኣኻን ሕጎስ ብምባል መስክሩ እዩ። ስለዚ ቅድስት ቤተክርስቲያን ነዚ ኣብ ሰንበት ፋሲካም ኣብ እዋን ቅዳሴ ዝስበኽ መዝሙረ ዳዊት ገይራቶላ። ቅዱስ ያሬድ ከዓ ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ ሙታን ቅደሳ ወአክበራ ወልዓላ ኩለን መዋዕል ሎሚ ኣብ ሰንበት ክርስቲያን ሓጎስ ኮነ ክርስቶስ ካብ ሞት ተንሥኡ ኣኽቢሩ ልዕሊ ኩሉ ልዕል ኣቢልዋ ይብል። ሰንበት ክርስቲያን ትበሃል። ኣብታ መዓልቲ እቲኣ
ኣምላኽና ዓበይቲ ስራሕ ፈጺሙ እሞ ንዓለም ከባዶነት ናብ ሁሉ ፈጢርዋ ዝብታት ሓደ ለ በስራት ቅዱስ ገብርኤል አብሉ አማፀን እመቤትና ተጠንሰ ሉቃስ 1:26 ንሞት ጽዒሩ ካብ ሞት ተንስኡ ዮሐንስ 10:1 መንፈስ ቅዱስ ናብ ሐዋርያት ሰዲዱ ሰማያዊት ሀብቲ ሃቦም ሐዋርያት 2:4 ሰንበት መዓልቲ ጎይታም ሰንበት ክርስትና ተባሂላ እትጽዋዕ እቲ በኹሪ ትንሣኤና ሕይወትና ዝኾነ ጎይታ በዛ ዓለት እዚኣ ተመሊሱ ንዓለም ክፈርድን ንዓለም ክውጅዋን ካብ ሙታት ከተንሳኣን ስለ ዝኾነ ራእይ ዮሐንስ 1:10 ትንሣኤ ክርስቶስ አምላኽና ቅድስቲ ይበሃል ሕምረት ትንሣኤ ጎይታና ካብ ትንሣኤ ለዓዛር ሰለስተ መዳይ ዝኽፈል ምዃኑ እዩ ንዓይለት ሬሳ ጓል ኢያኢሮስ ወዲ መበለት ሬሳ እቲ ነርባዕተ መዓልቲ ሞይቱ ዝነበረ አልዓዛር ካብ ሞት ዋላ ተተንስኡ ብባዕሎም ኮይኮነ በቲ መተንስኡ ንሱ ግና በዮሐንስ 10:17 ስለዚ አቦ ፍቅረኒ ኢሉ አነኒ ህይወተይ መሊሰኽ ወስታ ስለ ዘሕለፍኩ አነውን ብፍቃደይ ይሕልፍ አንበር ከባይ ዝወስተ ሓደ እኳ ይልቦን ከውርዳ ስልጣን አለኒ ወስዳ ድማ ስልጣን አለኒ ብናይ ገዛ ርእሱ ስልጣን ተስኡ ምዃኑ ይዘረጋግጸና ትንሣኤ አልዓዛር ዳግማይ ሞት ኣለዎ ጎይታና ግና ይመውት መዝ ዳግመ ደጊመ ኣይመውትን ይብል ምክንያቱ ሞት ዘይስዕብ ፍጹም ትንሣኤ ናይ አልዓዛር ትንሣኤ እንደገና ሞይቶም ዳግማይ ትንሣኤ ዘጉባኤን እንትጽበዮ አምላኽና ግና ዋህፀረ ዕድሜኡ ለርእሱ ከም ዝብል ኣብ ቀዳማይ ትንሣኤ ስለ ዘሎ ቆልጢፉ ተንስኡ ቤተ ክርስቲያን ምስጢረ ትንሣኤ አምላኽና መድኃኒና ኢየሱስ ክርስቶስ ብዙሕ ነገራት ዝተመስከረ እዩ በባዕሉ መድኃኒ ዓለም ቅድምኒ ማርያም መግደላዊትን ነተን ቅዱሳት አንስቲ ነተን ኣብ መንገዲ ዝነበሩ ክልተ ቆጺሉ ድማ ንኹሎም ኣብ ዕጹ ክፍሊ ሰላም ምሳኻትኩም ይኹን አነ ባዕለይ ምዃነይ ኣእዳወይ ኣጋረይ ረአዩ ከምዚ ንዓይ ዘለኒ ትርእይዎ ዘለኹም መንፈስ ስጋን ዓጽምን የብሉን እሞ ኣረምስስኩም ረአዩ ንበሎ ሉቃስ 4:37 ጻዕዳ ክዳን ተኸዲኖም ኣብ ርእሲ እግርን እቲ መቃብር ደው ዝበሉ መላእኽቲ ናይ ትንሣኤኡ ሓጎስ ክእውጁን ቀዳምነቱን ክብሩን መስኪሮም እዮም ማለት ቅዱሳን መላእኽቲ ብርሃን ተኸዲኖም ነታ ሽታ ሒዘን ናብ መቃብር ዝኸዳ ቅዱሳት አንስቲ ተራእዮም ስለምንታይ ኣብ መንጎ ሙታን ሕያው ትደልዩ ገና ኣብ ገሊላ ዘኸሎ ወዲ ሰብ ኣብ ኢድ ኣሕጣን ሰባት ሓሊፉ ወሃቦ ክስቀል ሳልሰይቲ መዓልቲ ድማ ክትንሳእ ኣለዎ ኢልኩም ተዛረበኩም ዘክሩ በማለት ናይ አምላኽና ትንሣኤ መስኪሮም ሰቢኾም እዮም ሉቃስ 4:7 ባዶ መቃብር ምስክር እዩ ዮሐንስ ጴጥሮስ ናፍቲ መቃብር ክኸዱ ከለዉ ቅዱስ ወንጌል ብዛዕባ እቲ ኣብቲ ባዶ መቃብር ዝረኸብዎ ከምዚ ይብል ሽዑኡ ስምዖን ጴጥሮስ ደድሕሪኡ ሰዓበ ናብ መቃብር ከዓ ኣተወ ኣብኡ ተደፊኡ ዝነበረ ጨርቂ በፍታ እቲ ኣብ ርእሱ ዝነበረ ጨርቂ ድማ ኣብኡ ተደፊኡ ረአየ እምበር ምስ ጨርቂ በፍታ ዘይኮነስ ኣብ ሓደ ቦታ ተጠቕሊሉ ነበረ ሽዑ ተቀዳማይ ናብ መቃብር ዝመጸ ካልእ ወደ መዝሙር እውን ከደ ኣተወ ረአየን ኣመነን ዮሐንስ 10:5-8 ሎሚ ካብ መላእ ዓለም ዝመጹ ማዕለያ ዘይብሎም ክርስቲያን ዓመት ናብ ኢየሩሳሌም ይኸዱ ነቲ ዓጽምቲ ወይ ሓወልትታት ክሪኡ ኣይኮነን ዝኸዱ ነቲ ባዶ መቃብር ክበጽሑ ኣብ ልዕሊ ሞት ዝተዓወተሉ ዓወት ክሪኡ ንኣምላኽ ከመስግንዎም እዮም ዝኸዱ እዚ ጥራይ ዘይኮነ ማርያም መግደላዊት ቅዱሳን አንስቲ ካብ መስቀል ዝተንስኡ 500 ምውታን ከለዎም ክሳብ መዓልቲ ፍርዲ ዝተንስኡ ክርስቲያን መሳኻኽር ትንሣኤ ቀዳማይ ቆሮንቶስ 10:5-6 እቲ ብሞቱ ንሞትና ዘውደቐ መድኃኒ ዓለም ክብሪ ምስጋና ይብጽሓዮሞ ትንሣኤን ሕይወትን እዩ እሞ ቅዱስ ጳውሎስ ኣብ ቀዳማይ ቆሮንቶስ
15 ካብ ኢሳይያስ 21 ከም ዝብሎ ሕጂ ግና ክርስቶስ ካብ ሙታን ተሲኡ ብቑርናይቶም ዝለቆሱ ሞት ብሰብ ከም ዝመፀ ትንሣኤ ሙታን ብሰብ ይመጽኡ ከምቲ በአዳም ኩላቶም ዝሞቱ ከምኡ ድማ በክርስቶስ ኩላቶም ሕያው ኮኑ ሞት ተሳዒሩ ኣይንመውትን ኢና ንዓለም ከድሕን ምስ መጸ ካብ ሙታታ ተሲኡ መንግስቱ ክበልና እዩ ንዓና ንክርስቲያን በዓለ ትንሣኤ በዓለ ዓወትን ሰላምን ሓጎስን ህይወትን ዓወትን እዩ ናይ ክርስቶስ ትንሣኤ ንዓና ምሳሌና እዩ ናይ ትንሣኤ ሙታን ጥቕሚ ኣድላይነት ካብቶም በአምላኽ ዝተፈጠሩ 22 ስነ ፍጥረት ናይ ትንሣኤ በዓለ ቤት ሰብ ጥራይ እዩ ብዘይካ መላእኽቲ ኩሎም ሞት እዮም ተፈጢሮም ሰብ ግና ክፍጠር ከሎ ሞት ኣይነበረን እንታይ ደኣ ኃጢአት ምስ ፈጸመ ዓጽፍ ኃጢአቱን ሞት ስለ ዝኾነ ሞተ ናብ ደቂ ሰባት ኣተወ ድዕርዚ ጎይታና መድኃኒና ኢየሱስ ክርስቶስ በፍቅሩ ኣብ ክንዲ ደቂ ሰባት መቕጻዕቲ ሞት ተቐጻየ ኣብ ክንዳና እውን ሞተ እሞኑ ሞት ብሞቱ ካሳዓሩ ኩልናትና እውን ብሞቱ ትንሣኤ ረኸብና ወዲ ሰብ እውን ናብቲ ናይ ቀደም ባህሪ ማለት ናብ ዘይመውት መለሶ ስለዚ ናይ ትንሣኤ ሙታን ኣድላይነት ንሕና ናብ ቀደም ባህርያት ንምለስ ስለ ዘድልየና እዩ ትንሣኤ ሙታን ተዘይህሉ ለኮ ከምቶም ካልኦት ፍጥረታት ሓንሳብ ምስ ሞትና ብኡጥ ወይትና ምተረፍና ከምቶም ምስ ምሕላፍ ዓለም ዝሓልፉ ፍጥረታት ምዃንና ነርና ሕጂ ግና ክብሪ ምስጋና ነቲ ዳግማይ ህይወት ዝዓደለና ጎይታ መድኃኒና ኢየሱስ ክርስቶስ ይኹን ብዘለዓለም ነበርቲ ዘይንመውት ኢና ቀዳማይ ተሰሎንቄ 3:1 ትንቢተ ዳንኤል 12:2 ናይ ሞትን ምትንሳእና ከመይ እዩ ዝሞትካ ተንስእ ዝብል ኣዋጅ በሓለቓ መላእኽቲ ቅዱስ ሚካኤል ክወጅ ቀዳማይ ተሰሎንቄ 4:6 ናይ መጀመርያ ነጋሪት ምስተሃርመ ኣራዊት ዝበልዖም ነፍሲ ዝተፈለየት ዝጠፍኡ ዝደቀቁ ኩሉ ኣብታ ነፍሱ ዝተፈለየት ላወታ ክእከብ ያዕቆብ ዘሱርግ ቁጽሪ 9:10 ካልኣይ ነጋሪት ምስተሃርመ የዕጽምትን ስጋን ተዋሂዶም ከይተንቀሳቀሱ ውዒ ሬሳ ክኾኑ እዮም ዓጽምቲ ጅማቱን ውዒ ሬሳ ክኸውን ዓጽምቲ ጅማቱን ምስጋና ደምን ክተሓዙ እዮም ክሳብ ዝትንስኡ ከዓ ብዘይ ምንቅስቃስ ፍጹም ሬሳ ክኾኑ እዮም ሳልሳይ ነጋሪት ምስተሃረመ ደቂ ሰባት ካብ ኣካሎም ሓንቲ ከይጎደለት ወዲ ተባዕታይ ወዲ 30 ዓመት እንሰይ ጓል ኣንስተይቲ ከዓ ጓል 15 ዓመት ጎርዞ ኮይና ጽቡቕ ሕማቕን ዝሰርሕዎ ግብሪ ሒዞም ከትንስኡ እዮም ካብኡ ቀጺሉ ጎይታና መድኃኒና ኢየሱስ ክርስቶስ ከም ዝበሎ ኣባጊዕ በየማኑ ኣጣል ከዓ በጸጋሙ ቆሙ እዮም ማቴዎስ 5:31-46 ትንሣኤ ሙታን መዓስ እዩ ናይ ጎይታና ኣማጻጻ ከመይ እዩ ጎይታና መድኃኒና ኢየሱስ ክርስቶስ ዝመጸሉ ግዜን ዘመንን ኣይፍለጥን እዩ ማቴዎስ 4:44 እታ ዕለት ግና ጎይታና መድኃኒና ኢየሱስ ክርስቶስ ካብ ሞት ተንሰላ ዕለት ሰንበት እያ ጎይታና መድኃኒና ኢየሱስ ክርስቶስ ክመጽእ እንከሎ بحيل بجرما مس ألاف ملاقتي يخمتص ማቴዎስ 4:31 رأي حدا شوعت عم تعصو غنا كمت ناي قدم ود يوسف تبايلو كاب ايهود مكرا نقبل مسقل نخسكم ايكونن انتاي دا عبل عليه هياوان موتانن نمفراد يزمص غويتانا امو سبحات نعو يخنو غويتانا لومي مسقل تسقيلو بغنا لومي تنسايو زرئنا زلو نعنا دقو عبداغم مصات مستوم بيمان زقمو زلو كنكون تنساينا حيوت تنساينا ناي كبري تنساينا نزل عالماو دستا ناي منغستو ورستن كنكون يو تنسايا تعوجو زلو ناي كريستوس تنسايا كنحسب كنبعل كلنا تنسايناتنا كنذكر اقداسي نغير تنساينا زي ترف قداي موتنا زي ترف تقوينو تنسانا زي ترف قداي كريستوس كم موته بحركا كاب تنسايا نحنا متنسانا قداي كا عزيب وزح مسكرات ترغاغيصو سلازولو كريستوس تنساي موتان كريستوس كم موتن سيو بيابي هايل وسلطان
بحيل سلطان زلو أسرو لسيطان سيطان أسرو أغازو لعدام نصاوصوم سلام فرحة النت كونه مزيس كونه كوينو ساو سلام دستا سلام يورلنا عمتو ناي سلام برهانة تنسائي نابزب صحنا كور مسكانا نحيخنو ناي سلام ناي بركات ناي فقري ناي دستا بعد يقبرلنا